በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ እግዚአብሔር ቤተሰብ ተኸታተልቲ ፍኖተ አበው ሜድያ ፈተውቲ ቅድስቲ ድንግል ማርያም ቅዱሳን ደቂ ዓዶም ብፍጹም ሰላም ናይ ክርስቶስ ከመይ ኣለኹም? እግዚአብሔር ቅዱስ ፈቃዱ ኮይኑ ለሙን በሰዓት ብህይወት ብጣዕና በሰላም ስለዝሓለወና ሽም ተልዑል ህያው እግዚአብሔር አምላኽና ንዘለዓለም ዝኸበረን ዝተመስገነ ይኹን። ሎሚ ከም ፈቃድ እግዚአብሔር ናይ ዝሒዝናዮ ዘለና ወቕቲ ናይ ዓብይ ጾም ምዃኑ እዩ። ሳልሳይ ሰንበት ምኩራብ ተባሂሉ ናይ ቤተ ክርስቲያንና ጸዋዓ ዝፍለጥ ስለዚ ስለ ናይ ምኩራብ ስለ ናይ ቤተ መቅደስ አምላኽ ነዚ ዝምልከት ሕጽር ዝበለ ቃል አምላኽ ክንመሃር ኢና ማለት እዩ። ስለ ናይ ምኩራብ ብዙሕ ግዜ ብዝተፈላለየ መንገዲ ብዝተፈላለየ ቻነላት ኣብ ዝተፈላለዩ ቤተ ክርስቲያናት ብዛዕባ ምኩራብ ብዙሕ ግዜ ንመሃር ኢና። ዋላ ኣብዚ ቻነል እዚ እውን ብፍላይ ኣብ መንጎ ምኩራብን ኣብ መንጎ ቤተ መቅደስን ዘሎ ፍልልያት ብዙሕ ግዜ ተሓላሊፊ ምናልባት ኣብ ታሕቲ እውን ሊንክ ለኩም ናይ ዝሓለፈ ትምህርቲ ፍልልያቱ እንታይ ምዃኑ ቤት መቅደስ አምላኽ መስዋዕቲ ዝቀርበሉ ቤት አምልኾ ቤት ጸሎት ቤት መዝሙር ቤት ጸሎት ምዃኑ እዚ ኩልና ንፈልጦ ኢና ማለት እዩ። ምኩራብ ድማ ቤት ጸሎት ቅዱስ መጻሕፍቲ ሰብ ዝመሃረሉን ስብከት ዝስበኸሉን መዛሙር ዝዝመረሉን ዝተፈላለዩ መጻሕፍቲ ነቢያት ዝትርጎመሉን ማለት እዩ። ግን መስዋዕቲ ኣይቀርብን ማለት እዩ። ኣብ ግዜ ኦሪት መስዋዕቲ ኣብ ቤት መቅደስ አምላኽ ኣብ ኢየሩሳሌም ኣብ ጥራይ ተቀርብ ነይራ ማለት እዩ። ምኩራብ ግን ኣብ ዝተፈላለዩ አይሁዳውያን ኣብ ስደት ኣብ ውሽጢ ዓድን ኣብ ካብ ዓዲ ወፃኢ ወይ ኣብ ዲያስፖራ ተበቲኖምሎም ኣብ ዝነበሩሉ ማለት እዩ እቲ በብዝጥዕሞም ንቤት ጸሎት ዝኸውን ዘቆምዎ ፍሉይ ስፍራታት ማለት እዩ። ብፍላይ ኣብ ባቢሎን ምስ ተሰደዱ ኣብ ሽዑ እዋን ዝጀመርዎ ማለት እዩ። ስለዚ ስለዚ ናይ ምኩራብ ሎሚ ምስ ህይወትና ተሓሓዝ ኣቢልና ቅድስቲ ቤተክርስትያንና ነዚ ነገራት እዚ ብዛዕባ እቲ ናይ ዝሓለፈ ናይ ምኩራብ ንዕኡ ንምዝካር ንገለ ጥራይ ዘይኮነ ኣብ ዘበና ኣብ ግዜና ከመይ ኣሎ ምኩራባት ወይ ድማ ቤት መቅደስ አምላኽ ቤተክርስትያናት ዝበሃል ህይወትና ነዚ ነገራት እዚ ናይ መጽሐፍ ቅዱስ መስትያት ጌርና ንህይወትና ወይ ንግዜና ክንሪኦ እንተዳ ዘይክኢልና ስቂሉ ከም ትርጉም ወይ ከም ታሪክ ጥራይ ኮይኑ ይሓልፍ ማለት እዩ። ስለዚ ብፍላይ ኣብ ወንጌል ዮሐንስ ምዕራፍ 2 ተዳሪና ኣብ ፍቅዲ 13 እንዳሓር ዘሎ ጎይታና መድሓናን ኢየሱስ ክርስቶስ ስለናቱ እቲ ታሪክ እንታይ ዝገልጸልና ፋሲካ አይሁድ ቀሪቡ ነበረሞ ኢየሱስ ድማ ናብ ኢየሩሳሌም ደየበ ይብለና። ኣብ ቤት መቅደስካ አብዑርን አባጊዕን አራግብን ዝሸጡ ሸረፍቲ ተቀሚጦም ነበሩ። ብገመድ መግረፍ ገይሩ ከዓ ምስተን አባጊዕን አብዑርን ንኹሎም ካብ ቤት መቅደስ አውፅኦም ንወርቂ ቶም ሸረፍቲ ፈሓበሎ ሰደቀኦሙን ደንከሎ ይብለና። ስለዚ ኣብዚ እንታይ ኢና ንገንዘብ ኣብ ግዜ ኦሪት እቲ ሓንቲ ናይ ቤት መቅደስ አምላኽ መስዋዕቲ ዝቀርበላ ሰብ ናብ እግዚአብሔር መስዋዕቱ ሒዙ ትሕዝቶ ሒዙ ዝቀርበላ ሰብ ምስ እግዚአብሔር ዘራኸበላ ዝነበረት ናይ ሸቀጥ ቦታ ናይ ምድንጋር ቦታ ናይ ንግዲ ቦታ ናይ ቅጥፈት ቦታ ገይሮምሉ። ሕጂቲ ሰላማዊ ዝኾነ ሸቀጥ ኮሎ ሰላማዊ ዝኾነ ንግዲ በለፅን ቅጥፈትን ዘይብሉ ሸቀጥ ኣሎ። መጽሐፍ ቅዱስ ነጋዳይ ንምዃን ሸቀጣይ ንምዃን ኣይጻባእኒ። ግን እቲ ኣገባብ ንግዲ ዝነበረ ኣብቲ ቤት መቅደስ ግን በቶም መራሕቲ ካህናት ኦሪት ኣብ ሽዑ እዋን ዝነበሩ ማለት እዩ ነቲ ሰብ ንመስዋዕቲ ሒዝዎ ዝመጽእ ዝነበረ ንብረት ሒዝዎ ዝነበረ ጥሪታት ማለት እዩ ሸይጦም ብሕሱር ሸይጦም እዚ ዳ ትርጉም የብሉን እግዚአብሔር ከምዚ ኣይቅበልን እንዳበሉ ብኽቡር ንባዕሎም ኣስቢሖም ወይ ብኽቡር ካሊእ ጥሪት ይሸጡሎም ንመስዋዕቲ ተመሊሱ ናብኦም ዝመጽእ ማለት እዩ። ከምዚ ወለድና እንታይም ዝብሉ ተስታይ ዝሓረሰስ ተመሊሱ ከለሶ ዝበሃል ነገራት ኣሎ። ከምዚ ንመስዋዕቲ ክኸውን ኢሎም ብኽቡር ይሸጡሎሞ ሽዑቲ ንመስዋዕቲ ብነፃ ምእንቲ ክረኽብዎ ማለት እዩ። ከምዚ ዓይነት ናይ ቅጥፈት ነገር ካብ ቤት ጸሎት ምዃኑ ሓሊፉ ብዙሕ ነገር ዝስራሓሉ ዝነበረ ስለዝኾነ ካብኡ ቀፂሉ ብዛዕባ ናይ ሓዋላ ናይ ሸርፊ ናይ ወርቂ ናይ ብሩራት ናይ መሸጣታት ዝተፈላለዩ ሸቀጣ ሸቀጥ ዝካየደሉ ዝነበረ ምክንያቱ ኣብ ኢየሩሳሌም ብዙሕ ሰብ ዝእከብ ስለዝነበረ ካብ መላእ ዓለም ዝመጾ ዝነበረ ቤት መቅደስ ስለዝኾነ ኣብ እስራኤል ኣብ መላእ ዓለም ብሓፈሻ ንአይሁዳውያን
ናይ መስዋዕት ቦታ ንኸቅርቡ ዝተፈቀደትሎም ኣብታ ገበላ ሰሎም ትበሃላ ቤት መቅደስ ኣምላኽ ኣብ ኢየሩሳሌም ዝነበረት ማለት እዩ በዚ ነገራት እዚ ሕጂ ቶም ሸቀጥቲ ኩሉ ንብረታዎም ሒዞም ቤት ጸሎት ካብ ምዃን ሓሊፉ ናብ ንግዲ ቀይሮምሉ ዝነበሩ እዋን እዩ ኣብቲ ሽዑ እዋን ጎይታና ኢየሱስ ክርስቶስ ሓደ ዘርአየና ነገራት እንተዳልዩ ኣብ ቤት መቅደስ ኣብቲ እግዚአብሔር ዝሓርዮ እግዚአብሔር ዝፈልዮ ቦታ ፍሉይ ንእግዚአብሔር ዝኽበረሉን ዝምስገነሉን ዝመለኸሉን ቦታ እግዚአብሔር ከም ዘፍቅሮ ግን ሰባት ናብናትና መዓላታት ከም ነውዕሉ ዝተፈላለዩ ሸቐጥን ንግድታትን ናብ ዘይተደለየ መንፈሳዊ ስራሕ ዘይኮነ እነእትወሉ አጋጣሚታት ምዃኑ እዚ ብግልጽ ገይሩ ዘርኢ ማለት እዩ ብዝበለጸ ግን ጎይታና ኢየሱስ ክርስቶስ ንቤት መቅደስ አምላኽ ዝፈትወሉ ንቤት መቅደስ አምላኽ ዘፍቀረሉ በቃ ቤት መቅደስ አምላኽ እግዚአብሔር ዝፈትዎ ቦታ ምዃኑ ግን ንጹህ አገልግሎት ንጹህ መስዋዕት እንተዘየለይ ግን ካብ እግዚአብሔር ቁጣዕ ከም ዝመጽእ ብግልጽ ገይሩ ዘርአየሉ ማለት እዩ بمسرته مقدس أملاك أبز مدرزي كم تي أبز سمايات زل سرعات أبز مدرزي ون سبات نبي جزابير النقرب اللي بوتا فلي بوتا مخانو نزيز عززن زجبرن تزاز ممرح ذهبن جزابير بعليو أب أوريزات ساعات انتدأ خيرنا بتاريخ مرف عشران حموشتن فقد شمون تزلب في الله جزابير موسى انتايلون قدس موسى أما كلهم أنتي كنبرسي مقدس جبر لا يلو وي مقدس جبر لا يلو سلازي እግዚአብሔር አማከል ህዝቡ አማከል ትንሱ ዝመረጾ አማከልቲ ሰብን እግዚአብሔር ክረኽቦ ዝደለ ምንት ክነበር መቅደስ ክግበረሉ ከም ዘለዎ እዚ አዚዙ ማለት እዩ እዚ ድማ ልክ ከምታ ኣብ ሰማያት ዘላ ስርዓት ኣብዚ ምድር እዚውን ብኸፊሉ ከምቲ ናይ ሰማያዊ ስርዓት ንኽነብር እግዚአብሔር ብመንገዲ ቅዱሳን አቦታትና ገይሩ ዝሰርዖን ዘቀመጦን አገባብ እዩ ማለት እዩ ኣብቲ መንፈሳዊ አገልግሎት እንተዳ መጽና እግዚአብሔር ማለት ጎይታና ኢየሱስ ክርስቶስ ነዞም ነጋዶ ነትናቶም ወርቂ ነትናቶም ብሩር ነትናቶም ናይ ሸቀጣ ሸቀጥ ነተንጠሪቶም ንብሙሉ በጨጉራፍ ገይሩ እንዳገረፈን እንዳደንከለን እንዳደፈን ካብቲ ቤት መቅደስ አጽሪቦ ኣብዘበና ቤት መቅደስ አምላኽ ከመያሎ ይዘልቱ ዋና ነገር ናብ ገዛ ርእስና ክንመጽ ምክንያቱ ናይ መጽሐፍ ቅዱስ እንታይ እዩ መጽሐፍ ቅዱስ ክልቲኡ ነገር ይተጻሒፉ ዘሎ አዎንታዊ ነገር ተጻሒፉሎ ሰባት አሉታዊ ነገር ዝገበሩ ሕማቅ ስራሕ ዝሰርሑን ታሪኾም ከም ዘሎ ኣይኮነንቶም ሓጣን ዝበሃሉ ማለት እዩ ተም ቅዱሳን ናይ እግዚአብሔር እኮ ከይተረፉ ዝፈጸምዎ ጌጋታት ከይተረፈ መጽሐፍ ቅዱስ ቁልጭ ኢሉ ተቀሚጡ ዘሎ በዓል ንጉስ ዳዊት بكل ነገር ንእግዚአብሔር ዝእዘዝ ከም ልብ አምላኽ ክነሱ ግን ሰበይት ባሪኡ ሰበይት ኦሪዮን ዝነበረት ንባት ሴባ ንዓኣ ከም ዝዓመጻዊ ከም ዘውሰባ ብግቡእ ዘይኮነ መንገዲ ከም ዝኸደ በዚ ነገር እዚ ንእግዚአብሔር ከም ዝሕዘኖ ንጉስ ሰሎሞን ብኩሉ ብእግዚአብሔር ሙሉእ ጥበብ ተዋሂብዎ ክነሱ ግን ካብ ፍቃድ እግዚአብሔር ከዓ ፍቅቅ ዝበለሉ ወይ ውፅእ ዝበለሉ ግዜ ከም ዝነበረ ብዙሓት አንስቲ ከም ዘእተወ ካፕተን ጓኑ ተማለኽቲ ዘምልኻ ዝነበራ አንስቲ እውን ንዓኣተኑን ከም ዘእተወ ከም በዓል ቅዱስ ጴጥሮስ እንተደኣ መፂናውን እዚኣቶም ካብቶም ቅዱሳን ሐዋርያት በዓሉ ሒዝዎም ኣብ ዝወዓለ ዝውዕል ኣብ ዝሓድሩ ዝነበሩ ማለት ኣይፈልጥን ኢሉ ከም ዝሓደ ስለዚ ዞም ነገራት እዚኣቶም ተን ቅዱሳን እዚኦም ኣቦታትና ንብለውን ዝገበርዎ ጌጋታት ከይተረፈ መጽሐፍ ቅዱስ ከፊሉሎ ማለት እዩ እዚ ንምንታይ እዩ ነቶም ቅዱሳን ንኸሕፍር ኢሉ ይኮነ ናብዚ ተቐሚጡ ዘሎ ሰባት በትናቶም ህይወትን ታሪኽን ክንመሃሮን ከነትርፎን ዝግባአና ነገራት ናብነቶም ሓጢያት ሕማቅ ነገር ዝገበሩ አንጻር እግዚአብሔር ዝኸዱ ዝነበሩ ሰባት ካብዞም ሰባት እዚኣቶም ካብተናቶም አካይዳ ክንእለን ክንምለስን ከም ዝግባአና ነቶም ምስ እግዚአብሔር ዝኸዱ ዝነበሩ ብፍቅርን ብምሕረትን ዝመላለሱ ዝነበሩ ፍቅራ አምላኽ ምሕረት አምላኽ ከም ዝዓዘዘሎም ክንመሃር ነቶም ቅዱሳኑን ብኩሉ ነገር ኣብ ቅድሚ እግዚአብሔር ሰናይ እንዳገበሩ ግን ብገለገለ ጌጋታት ክወድቁ ዝተረኸልና ታሪኹን ሰባት ኣብ ቅድሚ እግዚአብሔር ፍጹማት ከም ዘይኮንና ከምቲ ጎይታና ኢየሱስ ክርስቶስ ብዘይካይ ምንም ክትገብሩ ይትኽእሉን ኢኹም ዝበለና ወንጌል ዮሐንስ ብዘይካ ናይ እግዚአብሔር ረድኤት ምንም ክንገበር ከም ዘይንኽእል ቅዱስ ጴጥሮስ በቃ ጨኪኒ ብፍጹም ካባኻሲ ኣይፍለን ዋላ ክሳብ ሞት እንተኾነ ብፍጹም እዚ ነገራት እዚ ሕቆያ ይህብን ኣይገድፈካን እዩ ዝብሎ ነይሩ ግን ኣይፈልጠካን ክሳብ ምባል ኣይፈልጦን የሰብ እዚ ክሳብ ምባል ክሳብ ክሕደት በፂሑ ነይሩ ማለት እዚ ስለ ዘይፈልጦ ወይ ካብ ልብ ስለ ዝኸሓደ ይኮነን ግን ፍርሃት ዘምጽኦ ነገራት ስለ ዘሎ ማለት እዩ ሕጂ እዚ ድማ እንታይ እዩ ሰብ ኣብ ህይወትና መውዳቕን ምትንሳእን ከም ዘሎ ስለዚ እግዚአብሔር ከዓ
زعتخاي وصاب زوصخايو ترف زيبل املاخ مخانو ناي فقر املاخ مخانو ولا خنودق كلنا خنت زصبينا املاخ مخانو ببزح منقد نودق ببزح منقد نسانا خلينا جن ستيل እግዚአብሔር عينتو ابانا خمزلو بقى نخنملس نخنطعي نابت غودنا منقدن እግዚአብሔር كنملس ازي كم زصبينا زرع نغراتي ማለት ስለዚህ ናይዞን ቅዱሳን ታሪክ ክብለኩም ከለኹ ንቅዱሳን ንኸሕፍሪሉ ተናቶም ጌጋዞም ጽኦ ነገር አይኮነን بتماساسال دما ناي بيت مقدس املاخ እዚ ታሪክ እዚ ከም ታሪክ ጎይታና ኢየሱስ ክርስቶስ ከምዚ ገበረልና ታሪክ ጥራይ ሓሊፍና ዮ እንተ ዳኺድና ህይወትና ምዝናይ ብዝሕጂ እዋን ኣብ ዘመንና ዘሎ ናይ ቤት ኣምላኽን ከነወዳድሮን ከነነጻጽሮን እንተ ዳ ዘይከልና ንሕናይና ንኸሰር ዘለና ማለት እዩ ኣብ ግዜ ኦሪት ዝነበሩ ኣብ ግዜ ቤት ኣምላኽ ዘገልግሉ ዝነበሩ እንታይ ዓይነት ጌጋታት ገይሮም ንኣብነት ኣብ ቀዳማይ ሳሙኤል ምዕራፍ 2 ዘሎ ታሪክ እንተ ዳሪና ብፍላይ ኣብ ቁፅሪ 12 ዘሎ ንካህን ኤሊ ክልተ ደቂ ነይሮምዎ እዞም ሰባት እዚኣቶም ዞም ኣገልገልቲ እዚኦም ንእግዚአብሔር ፈጺሞም ዘይፈርሑ ዝነበሩ ሰባት እዮም ክልቲኦም ሲ ኩፉኣት ደቂ ብልያል ነበሩ ዝብለና ኣብ ቁፅሪ 12 እዞም ክልተ ካህናት ደቂ ካህን ኤሊ ኣብ ቤት ኣምላኽ ዘገልግሉ ዝነበሩ እዮም ደቂ ብልያል ነበሩ ሞ ዝብለና ንእግዚአብሔር ካ ኣይፈልጥዎን ነበሩ እንታይ ማለት እዩ ንእግዚአብሔር ዘገልግሉ ግን ንእግዚአብሔር ዘይፈልጡ ጠቅላላ ንእግዚአብሔር ስለ ዘይፈልጥዎ ማለት ኣይኮነን ግን ፍርሃት እግዚአብሔር ኣብ ውሽጦም ዘይነበረ ኣብ ቤት መቅደስ ኣምላኽ ወይ ኣብቲ ናይ እግዚአብሔር ዝቅደሰሉን ዝኽበረሉን ዝምለኸሉን ቦታ ኣብኡ ዘገልግሉ ግን ንእግዚአብሔር ካ ዘይፈርሑ ከምዚ ዓይነት አገልገልቲ ከምዚ ዓይነት ካህናት ከም ዝነበሩ ግዜ ኦሪት እዚ ብግልጽ ቁልጭ አቢሉ ዘርኤና እዩ ማለት እዩ ተሕቲሉ ብታሕቲ ኣብ ተመሳሳሊ ምዕራፍ እንታይ ዝብለና ምዕራፍ 2 ማለት እዩ እቶም ሰባት ድማ ብሰንኪ ናይዞም ኩፉኣት ሰባት ነቲ መስዋዕቲ እግዚአብሔር ይንዕቅዎ ነበሩ ዝብለና ሕጂ ዝተባሃሉ ብሰንኪ ሕማቃት አገልገልቲ ብሰንኪ ደቂ ብልያል ደቂ ሰይጣን ማለት እዩ ደቂ ብልያል ንእግዚአብሔር ዘገልግሉስ ደቂ ሰይጣን بخلتيو إداوم استفلالي زيجنبطو مالتي بتي نجزابير بتي دما نسيطان نناتو ربحان بو زغزو مالتي سلازي بسمك نايزوم أقل تزياتهم جن سب نمسوعت እግዚአብሔር ينعقو خمز نبره حجب جزينا انت دا تمليسنا أقل تقل أبيت እግዚአብሔር كما يالو يتوانا نقر ቤት መቅደስ አምላኽ ብርግጽ ቃል እግዚአብሔር ዝስበኸሉ ፍቅር እግዚአብሔር ዝስበኸሉ ፍቅር እግዚአብሔር ዝነገሰሉ ዲዩ ተስፋን ዝቆረጸ ምጽንናዕ ዝወሃቦ ዲዩ ንዝሐዘነ ዝጻናናዕሉ ዲዩ ንዝተሰብረ ዝጽገነሉ ቤት ዲዩ ተስፋን ዝተሐለሉ ንዓይልካ ወጥጥ ካምጽኻ ቃል እግዚአብሔር ዝነገረሉ ዲዩ ንዘይ አመኑ ናብ እምነት ዝመጻሉ ቦታ አባይታ ዘሎ ማለት እዩ ተዕላሙ ንሲ ኣብ ወንጌል ሉቃስ እንታይ ዝብለና ቅዱስ ሉቃስ ከም ጻሐፈ ጎይታና ኢየሱስ ክርስቶስ ናብ ምኩራብ ከም ልማዱሲ ከምቲ ሰንበት ናብ ምኩራብ ይኸይድ ነበረ እሞ ዝብለና ስለዚ ብዕለተ ሰንበት ዛሕጂ ቀዳሚተ ሰንበት ቀዳም ንብላ ዘለና ናብ ምኩራብ ከይዱ አቡ መጽሐፍ አቡን ኢሉ ናይ ኢሳይያስ መጽሐፍ ገንጽኢሉ ንድኻታት ወንጌል ክሰብኽ ነቶም ዕውራት ምርአይ ንሕሙማት ድማ ምፍዋስ ንጉፍዓት ድማ ምምላስ ሙጻዕ ዓራን ነዚ ነገር እዚ ወንጌል ንድኻታት ክሰብኽ ከም ዝጀመረ ቃል እግዚአብሔር ይነግረና እጅዚ ቲ ብትንቢት ኢሳይያስ ተነጊሩ ዝነበረ ወይ ድማ ብነቢ ኢሳይያስ ተነቢዎ ዝነበረ ቃል እግዚአብሔር ጎይታና ኢየሱስ ክርስቶስ ኣብ እዝኖም ነቶም ሰባት እትዮም ከም ዝተፈጸመ ቃል አምላኽ ይሰብኽ ከም ዝነበረ ቃሉ ይነገር ከም ዝነበረ ናይ ምድሓን ህይወት ዝህብ ቃል ከምቲ መንገድን ሓቅን ህይወትን ኣነ ዝበለ ህይወት ምዃኑ ቃል አምላኽ ምዃኑ ባዕሉ ኢየሱስ ክርስቶስ እዚ ነገራት እዚ ዝወንጌል እዚ ዝምድሓን ዝብስራት እዚ ኣብ እዝኖ ቢሂቦም ነይሩ ሕሙማት ይፍውስ ነይሩ ኣጋንንት የውጻሎም ነይሩ ነቶም ዝተገፍዑ ተስፋ ዝቆረጹ ነቶም ዝተሰጎጉ ነቶም ስዱዳት ንዓኣቶም ይመልስ ነይሩ እዚ ቃል እግዚአብሔር ባዕሉ ዝብለና ማለት እዩ ኣበይ ኮይኑ ኣብ ምኩራብ ከይዱ ስለዚህ መሰረታዊ ናይ ምኩራብ ናይ ቤት መቅደስ ናይ ቤተ ክርስቲያን መንፈሳዊ አገልግሎት እዚ ነገራት እዚ ግን ሎማዓንቲ ግን ሎሚ ግዜ አብያተ መቃድስ ወይ አብያተ ክርስቲያናት እዚ ነገራት እዚ ይግበራሉ ዶ ሎሚ ብዙሕ ሰብ ተኾይኒ ናብ ቤተ ክርስቲያን ዘይከይድ
أبيت كريستيان كيد كحاتيات كم كابس هاب جزا خاين كاد أخذ رغبة خيل إن دخات حاتيات بمبال بزح سب تسفاز قور زلو سلمن تأيو بيت كريستيان مخات سلشي وزلو سلزي اللديو من قد سلز رحاق ودي بحكي أقل قال خي تعرفون زحتي للزلوغتي سلمن تأيو تدايلنا نبغى زار سنين خن من لسلنا أوشت بيت مقدس أملاخ أوشت بيت كريستيان زقبر أقل قلوت نهزبي تسفاز هبن زت صنانعن نهزبي ناب እግዚአብሔር ዘራخب አገልግሎት ይግበረ የለን ማለት እዩ እቲ ጸገምና ቤተክርስቲያን ስርዓት አይኮነን ናይ ቤተክርስቲያን ስርዓት ሰብ ምስ እግዚአብሔር ንኽራኸብ ሙሉ መጽሐፍት መንፈሳዊ አገልግሎት ኣለዋ አዳልያ እቲ አገልጋሊ ግን ነቲ ዝተዋህቦን ዝቆመሉን ዕላማ እንተዳ ከዓይ ዘይክኢሉ ነቲ ንሰብ ምስ እግዚአብሔር ንኽራኸብ ንኽተዓርቕ بنسحنا بأملاك نخملس إذا توهبوا عيو ويد محلفنا تمالسوا تسابق بجزابير كم زرحق يتكبر أدم أبغى زوريت تابيت مقدس أملاك قويتنا يسوع كريستوس نتم نجادو نتم شقاتو نعاتهم بتشوغراف تتعو بيتي بيت قحلو بيت شقات غيركم ما بيت صلت كنا سايلو بالكله أبغى زي بيت مقدسنا بيت صلتنا بيت كريستياننا نين قدي كونن نزلوا أبيت كريستيانات مأكب جنزب أيكون نزلوا بقلل زبالة بعل إثيوبيا بفلاي ببزحي أبو سل زلوا بقلت أنت دارينه أو حدا بيت كريستيان عشرة تابوت يأتو أجت عشرة تابوت مأتاو تي مسرتاو علامهم بقى جنزب مأكبيو نتمنفساو تقمي كاو حليفهم بقى مأكب جنزب من ناقدي نزلنا جراتزي حدا تابوت جيركا حدا صلات جيركاكو اب قدم እግዚአብሔር ሰምስ እግዚአብሔር አገልግሎት ዝፍጽመሉ ማለት ነው እግዚአብሔር አምልኮ ዝፍጽመሉ አቤት መቅደስ አምላክ በትዝነበረ ስርዓት አቦታትና ዘቆሞ በእخ ኸይድ ኮለኮ እዚ ጽቦ ሰናይ ነገር ግን ታቦታት ጽላታት ክንድ ዝበዝሑ ኣብ ሓደ ቤት መቅደስ በንጻሩ አዚ ብዙሕ ሰብ ናብ እግዚአብሔር ክመጽ ዝግቦ እንታይም ዝኾኑ እቶም ታቦታት ካብቲ መንፈሳዊ ዕላማ ሓሊፎም ናብ መእከብ ገንዘብ መሸቀጥ ይኾን ማለት እዩ ኣብ ወርሑ ናይ ሓደ ታቦት እንዳውጻካ ናይ ሓደ ቅዱስ ብሽሙ ንበረኸ ተባሂሉ ዝወጸ ታቦት ወይ ጽላት ብዛዕባ ዝነገር እዚ እንዳውጻኻ መእከብ ገንዘብ ካብ ህዝቢ ገንዘብ መምጠጢ እዚ ጽቡቕ ኣይኮነን ኣባናውን እንተዳሪና በዓል ሱዳን በዓል ኢትዮጵያ ኩሉ ናይ ብዙሕ ናይ ኤርትራን ኩልና በቀረባ ንፈልጠውን ናይ ፕሮሰስ ንደገ መውጽእ ተባሂሉ ናይ ሓሰት ሰርቲፊኬታት እዚ መሸጢ ብሕጓ ብዝተፈላለየ ነገር ዝግበረሉ ገሌማ በዓል ኣፍሪቃ ኣብ ገለን ዘለዋውን ካብ ደገ ክምርዓውን ዝኸዱ ካብኦም ናይ መርዓ ናይ ጥምቀት ተባሂሉ ዘይተዓደነ ገንዘብ ኣዝዩ ብዙሕ ገንዘብ ዝውሰድ ሰብ ተመጺኡ ዝውዳእሉ ኣጋጣሚታት ብዙሕ እዩ ዘሎ እዚ ካብ መንፈሳዊ ሓላፍነቱ ሓሊፉ ናብቲ ናይ ግዜ ኦሪት ዝነበረት ናይ ንግድን ናይ ካልእን ናብ ከምኡ ትልወጣላ ማለት እዚ ስለምንታይ እዩ ብሰንኪ ኣገልገልቲ ማለት እዩ ስለዚ ኣብያተ ክርስቲያናትና ካብዞም ነገራት እዚኣቶም ክንሕልዎም ይግባአና ካብ ባእሲ ካብ ምፍልላይ ካብ ብቂም ዝስበኽ بمفللاي بشهرة بوجن زسبخا وشت بيت مقدس كوينكا بتونكول زجبر أجلجال كوينكا نداتو قانس كاز جبر أجلجلوت أفكر مجزاوير بزون يكون ملكي عيبت صحني أنت بتصحونا يقبلوني جزاويركم عين تأجلجلوت هاي فتني ناي منان حتى راح يكون جزاوير صل بفللاي أجلجال كوينو أبيت مقدس عمله كوينو جن بزجدة دكوادا سبات نتي أجلجلوت ناي እግዚአብሔር كم زنعقو تاراز تصاوت أجلجالي እግዚአብሔር بزنجرزي عزيز خوري بزنجرزي عزيز حزن مالتي ስለዚህ ቤተክርስቲያናትና ካብዞም ነገራት እዚኣቶም ነፃ ኾኑ ናይ ኩልና ታራ አገዳሲ ናይ ምእመናን ይኹን ናይ አገልጋሊ ይኹን ናይ ማሕደርቲ ይኹን ናይ ኩሉ ታራ አገዳሲ ሞ እግዚአብሔር ከምቲ ኣብ ግዜ ኦሪት ነቲ ቤት መቅደስ አምላኽ ዘጽረዮ ኣብዚ ሰዓት እዚ ድማ ቅኑዓት አገልገልቲ ሒዙ ንቤት መቅደስ አምላኽ ንቤተ ክርስቲያናት ንዕኡ ዘጽሪ ንኹሉ ናብ ሕብረትን ናብ ሓድነትን ዘምጽእ
መንፈሳዊ አገልግሎትን መንፈሳዊ ክብርታትን ጥራይ ዝስበኸሉን ዝንገረሉን አገልግሎት ዝፍጸመሉን ጥራይ ከውን ንዑኡ ዝእርም ንዑኡ ዘአሊ ምሩሕ ንዑኡ ዘአሊ ቅኑዕ አገልጋሊ ከተንሳአልና እግዚአብሔር ቅዱስ ፈቃዱ ይኹነልና ስለዝነበረና ጊዜ እግዚአብሔር ዝኸበረን ተመስገነን ይሁን ጾምና በሰላም ጀሚሩ በሰላም ከፈጸመና ቅዱስ ፈቃድ አምላኽና ይኹነልና ስለዝነበረና ጊዜ እግዚአብሔር ዝኸበረን ተመስገነን ይሁን ጸጋው ጌታና መድኃኒታችን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስ ምስኩልና ይሁን ፍኖተ አበው ሓደሽቲ ዘበልኩን ቀጻሊን ዝወጽ መልእኽቲ ንምክትታል ሰብስክራይብ ብምግባር ቤተሰብ ኩኑ ነዚ መልእኽቲ እዚ ድማ ሸር ምግባር ኣይትረስዑ